بسم آب وولد ومنفس قدوس أحد أملاك مصنعتي ملأختي يهودا أيو جزاء قصر شوعته زقربو حتوتات قداماي أفرتات عسرتو كلته كسب عسرتو سلسته قريبوم كابزلو حمشته مثالياوي مغلصيتات سياقيتو ماي زيبلو دبنا فرزيبلن أقوام حغاي معبل بحري كم مقدوم زنبلو كواخبتي يهودا كحلفو دلي زلو ملأختي انتاي مخانو نتا سياقيتو اتبالقال كم مرداتا بمقراب أردو ملسي إذا حسوت ممحران كجمهور قلو بقند أفدق زيئاتو وقاد أسلو خيلوم زيئاتو سلازغانو مجمرت أمن مودعت أمن كل نقرم كفئيو سلازغانو أمن بقار أكلو سياقيتو خينام زرقو بزلو حسوتي سلازغانو دما كمسلو نسابات كدناقر بزغئل استفرالي ملكع زماتو أبزم تزرزيرم زلو مساليتات بقار قيلي خبتي سبات كنردو بأن خلط بق مردعتا نبحريات حسوت ممحران زقلسي كم ما يزيبلو دبنا أبزبل زنب مسيلو زلطات مو نبزحات تسفاز مسلم بقو دما بيين كم زقدو قخي تفلت زسووريو إزي كعا نرأسهم زي دحانو نبزحات تسفان نهابو زعشويو فرزي بلن أقوام حاجاي أبزبل بفرقهم كتلاليوهم يخون صحفيو إزي أتوم جنا كلتا جيزة زموتو فرزي بلو أقوام حاجايهم كم معبل بحري زمسلم دما أنفتهم زي فلت نابي كم زخودو زي فلتو نفاس نابزز زمرحهم زلقعو معبل بحريهم كم مقدم زنبلو كواخبتي أبزبل كواخبتي نسب طباب نابتي قويتها تولدلو تخكل بوتها زمر فترتاتيهم أمبار أبوتهم زي اللو كواخبتي مرحهم زي كولو إزي أتوم دما مقد زقاقيو أبتي قويتها زغمت أمبوتها سلزي اللو ناب كفوق زمرحو مقاقيتي منقديهم أمبار بكل نقرم كفاءت كوينهم إزي أتوم أبتي ناي فقر مقدي تسيعيتهم كي حافرو أما أبتي قدسان زساتفو نرأسهم طرحي زقواسيو ناي كالو قد زي بلهم تباهيلهم اللو قدس حوارب أولوسون نسب قرنطس هبزحبو ملأختي كي تقبقهم أبتي ناي قويتا مقدي كي قربو عزيزوهم نيرو تسيعيتو جن كتسيق سلازمت أحفرني قدامي قرنطس عسرتو حدا كفقد إسرا كساب إسرا شمونتن وجل سلام زملسوه እቶም ሓሰውቲ መማህራን ብደገ ተስፋን ቅድስናን ዘለዎም እኳ እንተመሰሉ ውሽጦም ግን ባዶን ሓደገኛን ምዃኖም ንኽርዳእ እዩ። እቲ ፀያቂቶ ስፕላደስ ዝብል ቃል ትርጉሙ ንመራኽብ ክዕኑን ከጥሕልን ዝኽእል ኣብ ትሕቲ ባሕሪ ዝተሓብአ ሓደገኛ ከውሒ ወይ ንሓደ ጽሩይ ክዳን ዝጽይቕ ስፖርት ማለት ኮይኑ እዚ ድማ እቶም ሓሰውቲ መማህራንን ኣብ ቤተ ክርስቲያን ከስዕብዎ ዝኽእሉ ሕቡእ ሓደገኛን ርክሰትን የመልክት። እቶም ቀዳሞት ክርስቲያን ብዕለት ሰንበት ንመኣዲ ጎይታ ንሓድሕዳዊ ፍቕርን ሓድነትን ሓቢሮም ብምእካብ ሃብታምን ድኻን ማዕረ ዝሳተፍሉ መኣዲ ነበሮም። እቶም ሓሰውቲ መማህራን ግን ንገዛ ርእሶም ጥራይ ብምሕሳብ ኣብቲ ቅዱስ መኣዲ መንፈሳዊ ፀያቂቶ ኮይኖም ተረኸቡ። ሐዋርያ ቅዱስ ጳውሎስ ብግዜ ብልዑኹም ነፍስ ወከፍኩም ተቃዳዲሙ ድራሩ ይበልዕ፣ እቲ ሓደን ይጥሚ እቲ ሓደን ይሰክር ኣሎ እሞ ከምኡ እቲ ብሓደ ምእካብኩም ንምብላዕ መኣዲ ጎይታ ኣይኮነን ብምባል ንሰብ ቆሮንጦስ ከም ዝነቐፎም ኣብ ቀዳማይ ቆሮንጦስ ምዕራፍ 11 ካብ ፍቕዲ 21 ክሳብ 22 እዚኣቶም ድማ ቁኑዓት ተመሲሎም ኣብ ውሽጢ እቲ ማሕበር ብሕቡእ ዘባላሽው ምዃኖም ይገልጽ። እቶም ካልኦት ምሳሌታት ድማ መንፈሳዊ በረኸት ዘይብሎም ምዃኖም ንምምልካት ዝናብ ዘይብሉ ደበና ዘይፈርያ 2 ሳዕ ዝሞታ ካብ ሱረን እተመንቆሳ ኣእዋም ሓጋይ ነውሪ ርእሶም ዘዕፈርዎ
ብርቱዓት ማዕበል ባሕሪ ከምኡ ድማ ንኣመንቲ ብምስሓት ናብ ጥፍኣት ስለ ዝመርሑ ከዓ ካብ መንገዶም ዝዘንበሉ ከዋኽብቲ ብምባል ነቶም ሓሰውቲ መማህራን ክዳን ኣባጊዕ ዝተኸድኑ ውሽጦም ግና ዝምንጥሉ ተኳሉ ምዃኖም የረዳእና። ማቴዎስ 7:15 ብጉጅለ ምሕረት ዝተመለሰ መልሲ። ኣብ ዝሓለፈ መንገዲ ናይቶም ሓሰውቲ መማህራን ከመይ ከም ዝመስል ርኢና። ሎሚ ከዓ ባህርያቶም ዝገልጽ ክፋል እዩ። ይሁዳ ነቶም ባህርያቶም ኣብ 6 ከፊልዎም ኣሎ። ኣብቲ ናይ ፍቕሪ መኣዲ ጸያቒቶ መርከብ ናብቲ ዝተበገሰትሉ ቦታ ብሰላም ከይትበጽሕ ኣብ ትሕቲ ባሕሪ ተሓቢኡ ጸኒሑ ዝሰብር ካብ መንገዲ ዘተዓናቕፍ ጸያቒቶ ይበሃል። እዞም መማህራን እዚኣቶም ከዓ ከምኡ ብሕቡእ መናፍቕነት ብምምሃር ካብቲ ቁኑዕ መንገዲ ዘውፅኡን ናይ እምነት ጉዕዞ ዝሰናኽሉን እዮም። ነቲ ጽቡቕ ዘበለ ዘባላሽው ብሓፈሻ ጸያቒቶ ይበሃል። ንገዛእ ርእሶም ዝጓስዩ እዮም። ጓሳ ስለ መጓሲኡ በጃ ዝሓልፍ እዩ። እዚኣቶም ግና ንመጓስኦም ዘይኮነ ንገዛእ ርእሶም ዝሓንቅቑ እዮም። ብዛዕባ እተን ኣባጊዖም ግዲ ዘይብሎም ሕዝቅኤስ 34:1-4 ካልኣይ ጴጥሮስ 2:13 ማይ ዘይብሉ ደመና ኣየርውን ኣየጥልልን ኣየለምልምን እዩ። እዚኦም ከዓኒ ልክዕ ከምኡ ኣይባርኹኻን ኣየጥልሉኻን ንህይወት ዝኸውንውን ኣይህቡኻን እዮም። ፍረ ዘይፈርዩ ኣእዋም ሓጋይ ኣብ እዋን መከራ ብጸጋ ክጸንዑ ዝኽእል ዓቕሚ የብሎምን። ኣእዋም ሓጋይ ጠጢዑ ረኤኽዎ ግና ፍረ ክፈሪ ኣይከኣለን። ብርቱዕ ማዕበል ናብዝን ናብትን ዝብል ኣብ ሓደ ኣይቀውምን። ዝነግዱ የኽስር ንዝገሹ ይህልቕ ክሕንብሱ ንዝመፁ እኳ ኣያቕስንን። እዚኦም ከዓኒ ናብዝን ናብትን ኮለል ይብሉ ኣብ ኩሉ እናኸዱ ከዓ ይጥብሩ። ካብ መንገዶም ዝዘንበሉ ከዋኽብቲ ብርሃን ዝመስል ነገር ክህልዎም ይኽእል እዩ። ንግዚኡ ተራይ ዝጠፍእ ድምቀት የብሎምን። ኣብ ጸልማት ከም ኮኸብ ከብርሁ ኣይክእሉን። ብልጭ ኢሎም እዮም ዝጠፍኡ። ስለዚ እምበኣር እዚኦም ኩሉ ነገሮም ጸያቒቶ እዩ። እቲ ይሁዳ ጽሒፍዎ ዘሎ ኣብ ትግርኛ ጸያቒቶ ተባሂሉ ዘሎ ቃል ብግሪክ ስፒላድስ እዩ። ነቶም ኣብ ትሕቲ ውቅያኖስ ወይ ባሕሪ ብቐሊል ክረኣዩ ዘይክእሉ ዝተሓብኡ ኣኻውሕ ድማ ትገልጽ። እዚ ከውሒ እዚ መርከብ ብሰላም ጉዕዛኣ ንኸይትፍጽም ዝዕንቅፍ እዩ። ኣብ ዝዓበናሉ እንተኾነ ጸያቒቶ ዝበሃል ዝናብ ኣሎ። ኣብ ግዜ ቀውዒ ዝመጽእ ዝናብ እዩ። እቲ ዘራእቲ እኽሊ ክነሱ ብግቡእ ናብ ቆፍኡ ንኸይኣቱ ዘባላሹ ዝጽይቕን ድማ እዩ። እዞም ሰባት እዚኣቶም እውን ነቶም ንጹሃት ኣመንቲ ኣብ ማእከሎም ኮይኖም ዝጽይቕ እዮም። ጉጅለ እምነት ዝመለስዎ ይሁዳ ከሕልፎ ደልዩ ዘሎ መልእኽቲ በታ ሓንሳእ ንቅዱሳን ተዋሃበት እምነት ክጋደሉ ከለዉ ኣብቲ ናይ ፍቕሪ መዓዲ ጸያቒቶ ኮይኖም ዝርከቡ ኣብ ማእከሎም ከም ዘለዉ ንምሕባር እዩ። ነዚኣቶም ንምልላይ ድማ ከምቲ ጎይታ ዝበሎ ኣብቲ ፍልኦም ብምስትብሃል ከነለልዮም ከም እንኽእል እዩ። ደበና ማይ እንተዘየስዓበ ንስለ ምስሊ ጥራይ ደበና ምዃኑ እንታይ ይጠቅም? ኣእዋም ሓጋይ ተባሂሉ ዘሎ ከዓ ቆጽሉ ልሙዕ ክነሱስ ግናኸ ፍረ ዘይብሉ ማለት እዩ ወዘተ። ንትሕዝቶት መልእኽቲ በታ ጸያቒቶ እትብል ቃል ንምግላጹ ግና እቲ ጸያቒቶ ዝብል ተርጊሙ ዘሎ ቃል ንመራኽብ ኣዘንጊዑ ከዕኑ ዝኽእል ኣብ ትሕቲ ባሕሪ ዝተሓብአ ሓደገኛ ከውሒ ዝብል ትርጉም እዩ ዘለዎ። እዚ ከዓ ምስቲ ይሁዳ ኣቐዲሙ ነቲ ጸጋ ኣምላኽና ናብ ርኽሰት ዝልውጥዎ
ስሉኽ ኢሎም ኣትዮምኹም ኣለዉ ዝበሎ ይሰማማዕ። ካልኣይ ሕቶ እቲ ናይ መወዳእታ ፍርዲ ኣምላኽ ንእኩይ ግብሪ ጥራይ ዘይኮነስ ንዘረባ ድርቅናውን ዝምልከት ምዃኑ ብዛዕባ ኣገዳስነት እቲ ካብ ኣፍና ዝወፅእ ቃል እንታይ ይምህረና? ኣምላኽ ንግብርና ጥራይ ዘይኮነ ንቓልና እውን ክፈርዶ ምዃኑ እዩ ዘረዳእና። ጎይታና ኢየሱስ ኣብ ስብከቱ ኣፍ ካብ ምልኣት ልቢ ይዛረብ እዩ እሞ እቲ ሕያዋይ ሰብ ካብቲ ጽቡቕ መዝገብ ልቡ ጽቡቕ የውፅእ ብምባል ምትእስሳር ቃልን ልብን ገሊጽዎ ኣሎ። ማቴዎስ 12 ካብ ፍቕዲ 34 ክሳብ ፍቕዲ 35 ቃልና ናይ ውሽጥና ምስክር እዩ። ኣብቲ ምዕራፍ እቲ ጎይታና ኢየሱስ ኣቐዲሙ ሰብ ዝዛረብዎ ዘበለ ዘይጠቅም ኩሉ ቃል ብመዓልቲ ፍርዲ ጸብጻብ ክህሉ እዩ። ብዘረባኻ ኢኻ እትጸድቕ ብዘረባኻ እውን ኢኻ እትኹነን ብምባል ነፍሲ ወከፍ ቃል ንዘለኣለማዊ ሳዕቤን ከም ዘለዎ ምሂሩ ነይሩ። ማቴዎስ 12 ካብ 36 ክሳብ 37 እዚ ሓቂ እዚ ሰለስተ ነገር ይምህረና። ቃልና ንምህናፅ ክንጥቀመሉ ኤፌሶን 4:29 ኩሉ ግዜ ብጸጋ ክንዛረብ ቆሎሴ 4:6 ልሳን ከም ሓዊ ስለ ዝኾነት ካብ ሕማቅ ቃላት ጽልእን ምጉረምራምን ክንቁጠብ ያዕቆብ 3 ካብ 1 ክሳብ 10 ካልእቲ ሕቶ እቲ ናይ መወዳእታ ፍርዲ ኣምላኽ ንእኩይ ግብሪ ጥራይ ዘይኮነስ ንዘረባ ድርቅናውን ዝምልከት ምዃኑ ብዛዕባ ኣገዳስነት እቲ ካብ ኣፍና ዝወፅእ ቃል እንታይ ይምህረና? ጎይታና ኢየሱስ ኣገዳስነት ካብ ኣፍና ዝወፅእ ቃል ክምህረና ከሎ ዝበሎ ንሰብ ዘርክሶ ካብ ኣፍ ዝወፅእ ቃል እምበር ናብ ኣፍ ዝኣቱ ሳይኮነን ናብ ኣፍ ዝኣቱ ንግዳም ዝወፅእ እቲ ካብ ኣፍ ዝወፅእ ግና ናብ ልቢ ሰብ ስለ ዝኣቱ የርክሶ እዩ። ወሲኹ ድማ ብዘረባኻ ኢኻ እትኹነን ብዘረባኻ እውን ኢኻ እትጸድቕ እሞ ብትዛረብዎ ዘበለ ተጠንቀቑ ተባሂልና ኣለና። ካብዚ ብምብጋስ እምበኣር ንኹሉ ክፉእ ግብርን ቃል ትዕቢትን ጸርፍን ዘበለ ብማዕረ ክፍረዶ ምዃኑ ዘረድእ። ጎይታ ካበይ ተበጊስና ናበይ ከም እንኸይ ስለ ዝፈልጥ ነቲ ሳዕቤን ዘይኮነ ንጠንቂ ክፍውስ ደሊ ቅድሚ ሓጢኣት ግብሪ ምፍጻምና እቲ ብሓሳብና ብልብና ኣቢሉ ዝጅመር ክፉእ ግብርና ክፍውስ ኢሉ እዩ ከምኡ ዝበለ። ብዛዕባ ቅትለት ክዛረብ ከለውን ንሓዊ ዝጸልእ ቀታል ሓዊ ብምባል ገና ኣብ ግብራዊ ቅትለት ከይበጽሐ ቀታል ሓዊ ብምባል ክኾንሎ ከሎ ንርኢ። ስለዚ እምበኣርዩ እቲ ሕያዋይ ሰብ ካብቲ ሰናይ ዝኾነ መዝገብ ልቡ ሰናይ እቲ ክፉእ ድማ ካብቲ ክፉእ መዝገብ ልቡ ክፉእ ዘውፅእ ኣፉ ዝሕሉ ህይወቱ ይባልሃ ከናፍሩ ጋሕ ዘብል ግና ጥፍኣት ይረኽቦ። ምሳሌ 12:3 ወንጌል ማቴዎስ 12 ካብ 35 ክሳብ 37 ወንጌል ማቴዎስ 15:11 ቀዳማይ ዮሐንስ 3:15 ካልኣይ ሕቶ ኣብ ፍቕድታት 14 ክሳብ 15 እቲ ናይ መደምደምታ ፍርዲ ኣምላኽ ንእከይ ግብሪ ጥራይ ዘይኮነ ንዘረባ ድርቅናውን ዝምልከት ምዃኑ ብዛዕባ ኣገዳስነት እቲ ካብ ኣፍና ዝወፅእ ቃል እንታይ ይምህረና? ደረቕ ከም ቃሉ ንቑፅ ዘይዕጸፍ ተሪር ወዘተ እዩ። ተሪር ነገር እንተሃሪምካ ከም ዘይምሕረካ ግሉጽ እዩ። ጥሉል ሉምሉም እንተሃሪምካ ግን ኣዓርዩ ክጎድኣካ ኣይክእልን። ስለዚ ዘረባ ድርቅና ንሰባት ክሰብሮም እምበር ክሃንጾም ኣይክእልን እዩ። እዚ ዘረባ ድርቅና ታራ ዘይኮነ ንእግዚኣብሔር ምጽራፍን ምንዓቕን እዩ። ልክዕ ከምቲ እስራኤላውያን ካብ ግብፂ ብሓይሊ ኢድ እግዚኣብሔር ወፂኦም ክንሶም ኣብ ሙሴን እግዚኣብሔርን ምጉርምራም ዘይሓደጉ ንእግዚኣብሔር ካብ ግብፂ ኣውፂእካ ኣብዚ ምድረ በዳ ክትቀትለና ዶ እናበሉ ንእግዚኣብሔር ኣብዚ ምድረ በዳ
መግብን ማይን ከዳሉ ኣይክእልን እዩ እናበሉ ከም ዝፈተንዎ እዩ። ኣብ ወንጌላት እውን ጎይታ ኢየሱስ ክርስቶስ ብዘረባና ከም እንፍረድ ብዘረባ ከም እንጸድቕ ተዛሪብሎ ማቴዎስ 12:36-37 ከም ሰዓብቲ ክርስቶስ መጠን ነቲ ንኹሉ ክሃንጽ ዝኽእል ቃል ክንዛረብ ከም ዝግባአና ሚካኤል ትሊቀ መላእክት እኳ ኣብ ሰይጣን ሕማቅ ቃል ከውፅእ ኣይንሪአን ኢና። ኣብ ሓቂ እኳ ኣለና እንተበልና ነቲ ሓቂ ግን ብድርቅና ዘይኮነ ብፍቕሪ ክንነብሮን ክንገብሮን ከም ዝግባአና ቃል ኣምላኽ ኩሉ ግብርኹም ብፍቕሪ ይገበር እናበለ ይነግረና እዩ። ቀዳማይ ቆሮንቶስ 16:14 እምበኣርከስ ኩሉ እቲ እንዛረቦ ቃል ብመዓልቲ ፍርዲ ጸብጻብ ክንህበሉ ኢና። ካልኣይ ኣብ ፍቕርታት 14-15 እቲ ናይ መወዳእታ ፍርዲ ኣምላኽ ንእኩይ ግብሪ ጥራይ ዘይኮነስ ንዘረባ ድርቅና እውን ዝምልከት ምዃኑ ብዛዕባ ኣገዳስነት እቲ ካብ ኣፍና ዝወፅእ ቃል እንታይ ይምህረና? ኣብ ሓደ ቤት ዝዓበዩ ጎይታና ኢየሱስ ኣብ ስብከቱ እቶም ኣሕዋቱ ተባሂሎም ዘለዉ ያዕቆብን ይሁዳን ድማ ኣብ መልእኽቶም ብዛዕባ እቲ ካብ ኣፍ ዝወፅእ ቃል ኣሕሚሞም ምዝራቦም ኣስተፊልና ንሓዉ ዝቁጥዖ ዘበለ ኩሉ ክፍረዶ እዩ። ንሓዉ ኣታ ተኸዳኒ ጨርቂ ዝብሎ ድማ ኣብ መጋባእያ ክፍረዶ ኣታ ዓሻ ዝብሎውን ንገሃነም ሓዊ ክፍረዶ እዩ እብለኩም ኣለኹ። ወንጌል ማቴዎስ ምዕራፍ 5:22 ኣብ ካልእ ስፍራ ድማ ኣነ ግና ብዘረባኻ ኢኻ እትጸድቕ ብዘረባኻ እውን ኢኻ እትኹነን እሞ ሰብ ዝዛረብዎ ዘበለ ዘይጠቅም ኩሉ ቃል ብመዓልቲ ፍርዲ ጸብጻብ ክህብሉ እዮም እብለኩም ኣለኹ በለ። ወንጌል ማቴዎስ ምዕራፍ 12:36 ይሁዳ ድማ ነዞም ንማዕረጋት ክብሪ ንምጽራፍ ድሕር ዘይብሉ ናይ ቅዱስ ሚካኤል ምሳሌ ብምጥቃስ ከምቲ ሃና ኣደ ነቢይ ሳሙኤል እግዚአብሔር ኩሉ ዝፈልጥ ኣምላኽ እዩ ግብርታት ከዓ ኣብኡ ምዙን እዩ እሞ እምብዛ ዘረባ ትዕቢት ኣይተብዝሑ ቃል ድፍረት እውን ካብ ኣፍኩም ኣይውፃእ ዝበለቶ ካብ ኣፍና ዓብዪ ነገር ከይወፅእ ንምጥንቃቕ ጸሓፈ። ቀዳማይ ሳሙኤል ምዕራፍ 2:3 ሳልሳይ ሕቶ ምእንቲ ረብሓ ርእሶም ከዓ ገለ ርእዮም ይንእዱ ኣብ ዝብል እቲ ገጽ ርኢኻ መንኣድ ማለት እንታይ ማለት ምዃኑ ኣሕፅር ኣቢልኩም ኣረድኡ። ምእንቲ ጥቕሚ ርእሶም ንገጽ ሰብ ይንእዱ ዝብል ሓሳብ ሰብ ንኻልኦት ሓቂ ዘይብሉ ንውልቃዊ ጥቕሙ ንስልጣንን ወይ ተቐባልነትን ንኽረክብ ብምባል ዝገብሮ ሙስሊ ኣገባብ እዩ። ገጽ ሰብ ርኢኻ መንኣድ ንውልቃዊ ረብሓ ጥራይ ዘማእከል ስለ ዝኾነ ሓጢኣት እዩ። እዚ ሓደገኛ ምትላል እዚ ኣብ ምሳሌ 26:28 ሓሳዊት ልሳን ነቶም ዘቁሰለቶም ትጸልኦም መቃባጠሪ ኣፍ ከዓ ጥፋት የምጽእ ይብል። ኣብ ምሳሌ 27:6 ድማ ናይ ፈታዊ ምቁሳል እሙን እዩ ጸላኢ ግን ኣብዚሑ ይስዕም ብምባል እዚ ዓይነት ናዕዳ ፍቕሪ ዘይብሉ ምትላል ምዃኑን ናብ ጥፍኣት ዘለዎ ከም ዘምርሕን ብብራህ ንስለ ሓቂዳ እምበር ሰባት ክሰምዕዎ ጥራይ ዝደልዩ ብምዝራብ ረብሓ ምርካብ ዘይቁኑዕ ምዃኑ ይገልጽ። ሳልሳይ ኣብ ፍቕዲ 16 ምእንቲ ረብሓ ርእሶም ከዓ ገጽ ርእዮም ይንእዱ ይብል። እቲ ገጽ ርኢኻ ምንኣድ ዝበሃል ዘሎ እንታይ ማለት ምዃኑ ኣሕፅር ኣቢልኩም ኣረድኡ። ንሰብ ንምሕጓስ ኢልካ እትገብሮ ማለት እዩ። ጎይታና ኢየሱስ ኣብቲ ናይ ከረን ስብከቱ ጽድቅኹም ኣብ ቅድሚ ሰብ ምእንቲ ክትረኣዩ ከይትገብሩ ተጠንቀቑ ብምባል ንስኻ ክትምጽውት ከለኻ ከምቲ እቶም ግቡዛት ብሰብ ምእንቲ ክናኣዱ ኣብ ኣባይቲ ጸሎትን ኣብ ኣደባባያትን ዝገብርዎ ኣብ ቅድሜኻ መለኸት ኣይተንፍሕ በለ። ቀጺሉ እውን እቶም ግቡዛት ብሰብ ምእንቲ ክረኣዩ ኣብ ኣባይቲ ጸሎትን ኣብ ቀራናታት መገድን ደው ኢሎም ክጽልዩ ይፈትው እዮም እሞ ከማታቶም ኣይትኾኑ እውን በለ። ወንጌል ማቴዎስ ምዕራፍ 6:1-5 እዞም ይሁዳ ዝዛረበሎም ዘሎ ድማ ዕላማኦም ረብሓ ርእሶም ስለ ዝኾነ ረብሓ ንምርካብ ንስለ ሓቂ ዘይኮነስ
ገጽ ርእዮም ይንእዱ እዚ ማለት ከዓ ብልቦም ዘይኣምንሉ ክንሶምሲ ንስለ ረብሕኦም ጥራይ ክብሉ ግና ነቲ እኩይ ሰናይ ነቲ ሰናይ እውን እኩይ ይብሉ ሐዋርያ ቅዱስ ጳውሎስ ንሰብ ተሰሎንቄ ክመጻረየሎም ከሎ እቲ ምዕዶና ከዓ ነቲ ልብና ዝምርምር ኣምላኽ እምበር ንሰብ ባህ ከም እነብል ኣይኮናን ከምቲ ንወንጌል እሙናት ክንከውን ብኣምላኽ እተመርመርና ከምኡ ንዛረባሉና እምበር ካብ ስሕተት ወይስ ካብ ርኽሰት ወይስ ብተንኮል ኣይኮናን በለ ቀዳማይ ተሰሎንቄ ምዕራፍ 2 ፍቕዲ 4 ንሰብ ኤፌሶን ድማ ከም ጉዙኣት ክርስቶስ ኮይንኩም ነቲ ፍቓድ ኣምላኽ ካብ ልቢ እትገብርዎ ወደ እምበር ንሰብ ባህ ከም እተብሉ ብገጽ ርአ ኣይኮነን ብምባል ኣጠንቀቐ ሕቶ ቁጥሪ 3 ኣፍቕዲ 16 ምእንቲ ረብሓ ርእሶም ከዓ ገጽ ሪኦም ይንእዱ ይብል እቲ ገጽ ሪኢኻ ምንኣድ ዝበሃል ዘሎ እንታይ ማለት ምዃኑ ኣሕጽር ኣቢልካ ኣረድእ እዞም ሰባት እዚኦም ብመንገዲ ቃኤል ብስሕተት በልዓምን ብዕልወት ቆራሕን እዮም ዝመላለሱ ባህሪኦም እውን ኣብ ማኣዲ ፍቕሪ ጸያቒቶ ንገዛ ርእሶም ዝጓስዩ ማይ ዘይብሉ ደመና ፍረ ዘይብሉ ኣእዋም ሓጋይ ብርቱዕ ማዕበል ባሕሪ ካብ መገዶም ዝዘንበሉ ከዋኽብቲ መዕዘንዘምቲ ንዕድሎም ዝነቕፉ ከም ፍትወቶም ዝመላለሱ ኣፎም ትዕቢት ዝዛረብ ክንሶምሲ ግናኸ ንገጽ ሰባት ሪኦም ከዓ ይንእዱ እዮም ንጥቕሚ ገዛ ርእሶም ንሳቶም ገለ ስለ ዝረብሑ ደኣ ጥዑም ቃል የውፅኡ እምበር ነቲ ሰብ ስለ ዝሓለይሉ ወይ ስለ ዝፈተውዎ ኣይኮኑን ልክዕ ከምቲ ጎይታ ንፈሪሳውያን ዝበሎም ኣቱም ግቡዛት ጸሓፍቲ ፈሪሳውያን ሓደ ኤሮስሌት ክትገብሩ ባሕርን ምድርን ትዝር ምስኮነ ከዓ ካዕበትኩም ወዲ ገሃነም ትገብርዎ ኢኹም እሞ ወይለኹም ማቴዎስ 23:15 ስለዚ ንዖኦም ክሕሾም ደኣ ብጥበራ ይቐርቡ እምበር ንዕቤትን ንምህናፅን ኢሎም ኣይኮኑን ዝንእዱ እዚ ከዓ ገጽ ሰብ ሪኢኻ ምንኣድ ይበሃል ሳልሰይቲ ሕቶ ምእንቲ ረብሓ ርእሶም ከዓ ገጽ ሪኦም ይንእዱ ኣብ ዝብል እቲ ገጽ ሪኢኻ ምንኣድ ማለት እንታይ ማለት ምዃኑ ኣሕጽር ኣቢልኩም ኣረዱ መልሲ ንረብሓ ርእሶም ክብሉ ገጽ ሰብ ሪኦም ይንእዱ ኣብ ዝብል ሓሳብ ገጽ ሰብ ሪኢኻ ከም ነፋሒቶም ምቅያር ንኩሉ ከተሐጉስ ካብ ምፍታን ንጊዜያዊ ሽግር መፍትሒ ይኾነኒ እዩ ካብ ዝብል ሓጭር ሓሳብ ምሕሳብ ተስፋ ካብ ዝቆረጹ እሞ መህደሚ ይኸውን እዩ ካብ ምባል ዝብገስ ሰንኮፍ ምርጫ ዝብገስ ክኸውን ይኽእል እዩ ገጽ ሰብ ሪኢኻ መፍራሕ ወይ መድዓድ ግና ነቲ ጽባሕ ገጽ ኣምላኽ ምርኣይ ከም ዘሎ ምዝንጋዕ ስለ ዝኾነ ኣርሒቕካ ምርኣይ የድሊ ፈሪሳውያን ንጎይታ ብኽፉእ ሓሳቦም ደኣ ኮይኑ እምበር ንጎይታ ሓቀኛ ምዃንካ ገጽ ሰብ ሪኢኻ ከምዘይተዳሉስ ንፈልጥ ኢና ኢሎም ብዘይ ልቦም ሓቂ ከም ዝተዛረቡ ኣብ ወንጌል ማቴዎስ ምዕራፍ 22 ተገሊጹ ኣሎ እዞም ሓሰውት መማህራን ግን ምእንቲ ጥቕሚ ርእሶም ገጽ ሰብ ሪኢኻ ናይ ምቅያር ብናቶም ቃል ምትዕጽጻፍ ባህሪ ከም ዘለዎም ኣብ ዘበና እውን ንሪኦ ዘለና ፀሓይ ቀትሪ እዩ ካልኣይ ቆሮንጦስ ምዕራፍ 5 ፍቕዲ 9 ወንጌል ማቴዎስ ምዕራፍ 22 ፍቕዲ 16 ስብሓት ለእግዚአብሔር